እግዚኣብሔር ኣምላኽ ይባረኽ። ናይ ሎሚ ኣርእስተይ ሃና ትበሃል ሰበይቲ እያ። ሃና እታ ናይ ኣምላኽ ሰብ ዝብል ኣርእስቲ ሒዘ ዘለኹ። ብዛዕባ ሃና ዘይፈልጥ ብዙሕ ሰብ ዘሎ ኣይመስለኒ። ንሓቀይ መብዝሕትኩም ትፈልጡ ኢኹም ዘይኮነስ ኩልኩም ትፈልጡ ኢኹም። ብዛዕባ እያ ክዛረብ። ኣብ ምዕራፍ 1 ቀዳማይ ሳሙኤል ቁጽሪ 11 ከም ዝብል ኣሎ። እንተ ደኣ ኣውፂኹምለይ ሜድያ፣ እንታይ ኢላ? "ወእግዚኣብሔር ጎይታ ሰራዊት ውርደት ባርያኻ ኣጸቢቕካ ርኢኻ እንተዘከርካኒ፣ ንባርያኻ እውን እንተ ዘይረሳዕካኒ፣ ንባርያኻ ተባዕታይ ውሉድ እንተ ደኣ ሃብካኒ፣ ኣነ ድማ ኩሉ ዘመን ህይወተይ፣ ሶሪ፣ ኩሉ ዘመን ህይወቱ ንእግዚኣብሔር እወፍዮ፣ ናብ ርእሱ ካብ መላጸ ኣይሓልፎን" ኢላ መብጽዓ ተመባጽዐት። ሃና እንታይ ትገብር ዘላ ሕጂ? ምስ እግዚኣብሔር እንታይ ትገብር ኣላ? መብጽዓ። ካብ መብጽዓ ጥራሕ እውን ሓሊፋ እንታይ ትገብር እያ ዘላ? ቢድ ዝበሃል ኣሎ ብዛ ዓዲ ምሽ? ተብል እያ ዘላ። ውዕል፣ ዋጋ ዕዳጋ ድያ ትገብር ዘላ? ከ? ያ፣ ከምኡ ትገብር ዘላ። እንታይ ግና ትብላ ኣላ? ወዲ እንተ ሂብካኒ እያ ትብል ዘላ። ስፐሲፊክ ሓቂ። ወዲ እንተ ሂብካኒ እንታይ ገብር እየ? ንዓኻ ነቲ ወሃቢ ኣምላኽ እንታይ ገብሮ እየ? ክህቦ እየ፣ እንደገና ክህቦ እየ በቃ። ምክንያቱ ካባኻ ስለ ዝተቐበልኩ እንታይ ገብሮ እየ? ንዓኻ ካብ መልሰ ክህቦ እየ ትብል ኣላ። It's a big challenge፣ ሓቂ ዶ? ብጣዕሚ ቻለንጅ። ተቐቢልካ ምሃብ እቲ ዝኸበደ ነገር፣ ሓቂ ዶ? ያ፣ እሱ እንድዩ ዘለና ጸገም። ኣምላኽ ርዳእና። ዳዊት ግና እንታይ ይብል ኣሎ ኣብዚ? ዝጎድኦ እኳ እንተኾነ ነቲ ዝመሓለሉ ዘይለውጦ ዝብል ዘረባ ኣሎ። ኦኬ? ብዙሕ ግዜ እንታይ እዩ? ብዙሕ መብጽዓ ኢና ንኣቱ፣ ብዙሕ መብጽዓ። ኣነ እኳ ፈሪሐ ሎሚ ገዲፈ እየ፣ ኣይገብርን እየ። ምክንያቱ፣ ክውን ትብል እሞ ሽዑ ትብል። ኣምላኽ ግን ኣብ ቃሉ እሙን እዩ። ያ፣ ኣይርስዖን እየ። ብዙሕ ግዜ ኣይርስዖን እየ። ኣምላኽ ብቃሉ እሙን እዩ። ያ፣ ጎይታ ኢልዮ፣ ዋላ እቲ ቦታ እየ ዝዝክሮ። ካልኣይ ግዜ ከም ሳምሶን ዕድል እንተሂብካኒ ዘመነይ ሙሉእ ከገልግለካ እየ ክብሎ ከሎ ዝከረኒ። ኣብ ፊት ንፊት ሲነማ ኣስመራ፣ ሲነማ ሮማ ብእግረይ ከይድ ነይረ። ህይወተይ መወዳእታ ዝኾነ ምስ መሰለኒ፣ ሮማ ኢለ ኩሉ እቲ ክሓልፎ ዘሎ ነገር ምስ ረኣኹ፣ ጎይታ ካልኣይ ግዜ ዕድል እንተሂብካኒ ዘመነይ ሙሉእ ከገልግለካ እየ። ድሓር ፖላንድ ዝበሃል ሃገር ከዓ ተማሃራይ ኮይነ ከይደ፣ ዘሰንብደኒ ደብዳቤ መፂኡኒ። ሽዑ ከዓ ካልኣይ ግዜ እንታይ ኢለኒ ጎይታ? ጎይታ ሕጂ ከዓ ከገልግለካ እየ። ካልኣይ ግዜ ዕድል እንተሂብካኒ ከዓ ኢለ። ድሓር ኣብዚ ዓዲ ካብ መፅየ፣ ኣብዚ ዓዲ መፃኹ ከዓ እንታይ ተረኣየኒ? ሳይንቲስት ምዃን ካብ ቁልዕነተይ ዝነበረ ሕማመይ እዩ። በቃ ሳይንቲስት ምዃን፣ that's it። ዋላ ንመርዓሲ PhD ከይሓዝኩ ወይ ከዓ ዋላ ክልተ PhD ከይሓዝኩ ዝብል ክሳይ ነይሩኒ። ግን ዝኾነ ኮይኑ ኩሉ ከም ዝሓሰብክዎ ኣይኮነን። I wish ከምኡ እንተዝኸውን፣ ኦኬ? ድሓር ነዚኣ ኣገልግሎት ትብል ነገር ሸፈፍ ሸፈፍ እንዳበልኩ ክሓልፋ ብዙሕ ፈቲነ እየ። ኣምላኽ ግና እንዳደቆሰ፣ እንዳደቆሰ፣ ብዝሓዝኮ ተማሂረስ ትምህርቲ ኤሌክትሪካል ኢንጂነሪንግ ወዲኤሲ ስራሕ ምርካብ ክስእን ኣይገርመኩም? ብኩሉ ነገር ሸንኮለል ሸንኮለለ ግና ኣብዚኣ ምስ ኣተኹ ግና እግዚኣብሔር ኣምላኽ እንታይ ገይሩ? ማዕጾ ኩሉ ክፍት ኣቢሉ፣ መከራይ ኩሉ ውድእ ኣቢሉ ነለኩም። ገዛ ስኢነ፣ ካብ ኣፓርትመንት ናብ ኣፓርትመንት ከረተት፣ every 6 months ገዛ ቀይር ነይረ። Every 6 months። ምክንያቱ ክትሓስር። ካብ ወፂአ ሕጂ ገዛ ቀይረስ፣ ገዛ ቀይረስ፣ ገዛ ቀይረስ፣ ሕጂ ከዓ ሓደ ኣገልጋሊ ካብ ኤውሮጳ መፂኡ ገዛና ቀኒሱ፣ "እዚ ገዛ ናትኩም ድዩ?" ኢልና፣ "እወ።" "ናትካ ድዩ?" ኢልና፣ "እወ።" "እሞ ንስኻስ ኣብ መንግስቲ ሰማይስ ገዛ ይህልወካን እዩ?" ኢሉ። "ኣኣ፣ ተጋጊኻ። ቃል ኣምላኽ ኣብዛ ምድሪ እዚኣ መይተ ክዓብታ ሰማይካ ንዘላለም ተባሂሉ እዩ። ስለ ተጋጊኻ ኣላ ሓወይ" ኢለዮ። ያ። ከምኡ ጴንጤ ምዃን ንምንታይ ይመስለካ? ንዝመፀካ ነገር ብጥቕሲ ጌርካ ኢኻ ትዋጋእ። ሓቀይ ዶ? ተዓወት ይበሃል ከም ዝኸውን ከሎ። ኦራይት? ስለዚ እዚኣ ናይ እግዚኣብሔር ሰብ፣ ጅግና ናይ እግዚኣብሔር ሰብ፣ ብዙ ግዜ ብጣዕሚ ዘዘር፣ እዛ ናይ እግዚኣብሔር ሰብ እንታይ ገይራ መስለኩም? ምስ እግዚኣብሔር እንታይ ኮይና? እዚ እንታይ ገይርካ? ኣነ ከዓ ዝገብር እየ። ተወዲኡ። ሕጂ እታ ቻለንጅ ዘላ ግን እንታይ እያ? ክትገብራ ድያ ኣይትገብራን እያ? ሕጂ ታሪክ ኮይኑ ኣነ ንስኹምን ንዝሓለፈ ነገርና ነንብብ ኣይኮነን? እወ። ግን ብህይወትካ እትሓልፎ ነገራት ግና ኩሉ ግን ታሪክ ኣይኮነን። ያ፣ ኣምላኽ ይባረኽ። ግን እዞም ናይ እግዚኣብሔር ቅዱሳን ግና በቲ ዝሓለፎ እንታይ ንገብር ኣለና ንሕና? ንመሃር ኣለና። ኣምላኽ ይመስገን። ቃል እግዚኣብሔር ኣምላኽ ህያው ዝኸውን በዚ እዩ። ተባረኹ። ደሓር ኣርእስቲ ብኣርእስቲ ሓሊፉ ለይ በጃኻትኩም እቶም ሜድያ። ደሓር ሓና ጸሎታ ወዲያ፣ ጥርዓና ናብ ኣምላኽ ኣቕሪባ፣ መንገዳ እንተገበረት ከደት። ምዕራፍ 1 ቁጽሪ 18 እንታይ ይብል? ንሳ ኸኣ ኢላቶ ነቲ ተበዳዒ ብድዕ ዝዛረብ ካህን ኤሊ፣ ባርያኻስ ኣብ ቅድሚኻ ሞገስ ረክብ በለት። እታ ሰበይቲ ድማ መንገዳ ከደት፣ በልዐት እውን። ድሕሪ እዚ ኸኣ ገጻ ጉሂት መሲላ ኣይተረኣየትን። ኣምላኽ ይባረኽ። ኣታ መዕረፊ ክስዕሳዕ ኣሎ ሓደ ሓደ ቦርድ ከምኡ ይረአ ኣሎ። ሓቂ እውን ብፍላይ እዚኣ እንዳ ክስታይ እንዳተዳለወ ከድ ከለኹ ፓርክ ኣሎ እንዲና ወክ ገብር እንዴ በቃ ዝለል ዝለል ዝመፀኒ ግዜ ነይሩ። ኣምላኽ ይባረኽ። ምክንያቱ ታሪካስ ምስ ታሪከይ እንታይ ይኸውን? ፅቡቅ ገይሩ ዝኸይድ ብዙሕ ነገራት ኣለዎ። እና እንታይ ገበረት? ናበይ ከደት? ናበይ ከይዳ? መንገዳ ከደት። ኣምላኽ ይባረኽ። ኬርለስ። እንታይ ጉዳየ እንታይ ገይረ? ነቲ ዝሰምዕ እንታይ ገይረ እየ? ኣረኪበዮ እየ። ተወዲኡ። ነቲ ዝሰምዕ ሲ እንታይ ገይረ እየ? ጉዳዮ ኣረኪበዮ እየ። ብድሕሪኡ እንታይ ገብርኒ እየ? እንድሕር ተጠውየ ኣይርእን እየ። ኣምላኽ ይባረኽ። ከደ ተገብረት በልዐት። ምብላዕ ኣብያ ዝነበረ ሰብ እኮ ኣይኮነን? ያ። እግዚኣብሔር ኣምላኽ ይባረኽ። ኣምላኽ ተጸናንዕ፣ ምሽ? ሰብኣያ እኮ እንታይ ኢሉ? ኣነሲ ካብ 10 ኣወዳት ናይ ይበልጽ ኢልዋ። በዚ እኮ ኣይተሐጎስን። ሕልፍ ዝበለ ፍቕሪ ዘለኒ ንዓኺ ይፈትወኪ ኢልዋ እኮ። እንታይ እሞ? ኣብ ውሽጡ ዝተሓርደ፣ ውሽጡ ዝቆሰለ ሰብ እንታይ ይብሉን? ዝተባሃለ እንተተባሃለ፣ ያ፣ ነዚ ሓደ ሓደ ግዜ ኣብ ሓዘን ምስ ከድና፣ ከምዚ እንዲ ጎይታ ጥቕሲ እንዳምጻና፣ ክሳይ ንገብሮ። Be careful. Please, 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 be careful. ናትኩም ስራሕ ጽን ኢልካ ምስማዕ። እንተ ክኢልኩም ከዓ ክበኽዩ ከለዉ ምስኦም ምብካይ። ያ፣ ምኽንያቱ ቀሊል ነገር ስለ ዘይኮነ፣ ዘይሓለፍካ ነገር፣ ለዚያ ሰብ እዚኣ ግን፣ እንታይ ገይራ መስለኩም? ጉዳያ ንመን ነጊራቶ? ነቲ ሰማዕ። ኢማጂን፣ እዛ ሰብ እዚኣ እኮ ዝኽልክላ ነገር፣ ዝቃወማ ነገር ብዙሕ ነገር ነይሩ እዩ። ግን እንታይ ኢላ? It doesn't matter ኢላ። ናብቲ ዓጻዱ ናቱ ተገብር እየ፣ ክኣቱ እየ። በዚ ዘሎ መከራ፣ በዚ ዘሎ መከራ ጉዳይ ኣይኮነን እንጂ። ኦልቲሜት ስልጣን ዘለዎ መን እዩ? እግዚኣብሔር። ስለዚ ጉዳያ ንዑ ምስ ረከብ እንታይ ገበረት ይብለና? በልዐት፣ እ? መንገዳኻ እንታይ ኮነ? ገጻኻ እንታይ ኣይኮነን? ጉይ ትመስላ ኣይትረኣየትን። ኣምላኽ ይባረኽ። ናይ ኣምላኽ ስራሕ እዚ እዩ። እግዚኣብሔር መንፈስ ቅዱስ ገይሩ ምስ ተንከፈካ፣ ኣብ ውሽጥኻ ምስ ኣተወ፣ ነገርካ ኩሉ ምስ ተለወጠ እንታይ ትኸውን? ኣምላኽ ይትዓረፍ ኣሕዋተይ። ያ። ኣነስ ኣቦይ ክረክብ ኢለስ ዘይኣተውኮ ቦታ የለን። ዘይከድክዎ መሬት ሱዳን ኩሉ ክሳይ ገይረ ብእግረይ ከይተረፈ ዳህሲሰ እየ። የሱስ ምስ ረኸብኮ ግና እንታይ ኮይኑ? እቲ ናይ ዘለኣለም ኣቦ ስለ ዝረኸብኩ እንታይ ኮይነ? ዓሪፈ እየ። ኣምላኽ ይባረኽ። ብንብዓተይ መተርኣሰይ ክሳዕ ዝጥልቂ ኮይነ። የሱስ ምስ ረኸብኮ ግና እንታይ ኮይነ? ዓሪፈ። ኣምላኽ ይባረኽ። ሓጓፍካ ዝመልእ መን እዩ? እሱ ጥራይ። ጎይታ ይባረኽ። ስለዚ ሃና ክሳዕ ሕጂ መእተዊ እየ ዝዛረብ ዘለኹ። ስብከተይ ድሓር እዩ ዘሎ። ጸሎታ ዝተመለሰ ሃና፣ ሓቀይ? እንታይ ገይራ ሽዑ? ኮነ ኸዓ መዓልትታት ምስ ሓለፋ፣ ሃና ኸ እንታይ ኮነት? ሃና እንታይ ገይራ? ጠነሰት። ወዲ ድማ እንታይ ገበረት? ኪዳና ምስ መን? ኪዳን እንደ ተኣታትያ ምስ እግዚኣብሔር፣ ሓቀይ? ኪዳን ተኣታቲና እንድያ። ስለዚ እንታይ እግዚኣብሔር ካ እንታይ ገብርን እዩ? እቲ ዝከኣሎ፣ እቲ ዝከኣሎ፣ እቲ ዝከኣሎ፣ ኩሉ ዝከኣሎ ጎይታ። ስሙ መን ይከኣሎ? እዚ ሓውና ይከኣሎ ማለት ኣይኮንኩን። እቲ ኣብ ሰማያት ዘሎ ይከኣሎ ማለት እየ። ያ፣ ብርቱዓት ወለዲ ኢኻ፣ እሶም ክወፅኡ ከለዉ ይከኣል ኢሎም ወፂኦም። እቲ ዝከኣሎ እንታይ ገይሩ እዩ? ኪዳኑ ዘይልውጥ ኣምላኽ ምዃኑ ብዘመናት ኩሉ ኣርእዩ እዩ። ኣምላኽ ይባረኽ። ኪዳኑ እንታይ ብዘመናት ኩሉ እንታይ ገይሩ እዩ? ኣርእዩ ኣምላኽ። ስለዚ ሃና እንታይ ኮነት ሕጂ? ጠነሰት። እታ ማህፀና ተዓፅዩ ዝነበረ ሰበይትስ መን ከፈቶ? እግዚኣብሔር ከፈቶ። ኣታ ኣነስ እዛ ሃናስ ትረኣየኒ። እሺ፣ ክትብሎ ከላ ቆልዓ፣ እታ ማዕረ ሽኮር ትብሎ ከላ ምሽ? ግን ናታ ከም ዘይኮነ ግና ኣርጊጻ ትፈልጥ እያ። ሕድሪ እዩ ተዋሂብዋ። ኣቱም ወለዲ ተስተውዕሉ ዶ ኣለኹም? እቲ ዝወሃበካ ውላድ እቲ ውሉድ እዩ። ናተይ ኢልኩም ከምዚ ክሳይ ትግበሩ። ውሉድ ዝወሃበካ ስለምንታይ እዩ? ሕድሪ እዩ፣ ኣገልግሎት እዩ። ኣምላኽ ይባረኽ። እዛ ሰብ እዚኣ ኣርጊጻ ትፈልጥ። ናይ መን እዩ? ናይ መን እዩ ሳሙኤል? ወዳ መን እዩ? ናይ መን እዩ? ትፈልጥ ኣላ፣ ትፈልጥ ኣላ። ናይ መን እዩ? ናይ እግዚኣብሔር፣ ናታ ኣይኮነን። ብኪዳን ወሊዳቶ። ኣምላኽ ይባረኽ። ንሳ ኸኣ ካብ እግዚኣብሔር ለሚነ እየ እሞ ኢላ ስሙ እንታይ ኣውጻትሉ? ሳሙኤል ኣውጻትሉ። 1:20። ኣምላኽ ይባረኽ። ኦኬ? ሃና ዝጎድኣ እኳ እንተኾነ መብጽዓ ዘይትቕይር ሰበይቲ እያ። ሓቂ ዶ? ያ። ዝጎድኣ እኳ እንተኾነ እንታይ ገይራ መስለኩም? ዝጎድኣ እኳ እንተኾነስ እንታይ? ከምኡ ኢሉ ናይ እግዚኣብሔር ሰብ ዳዊት እንታይ ኢሉ? ጡብ ምስ ኣሕደገቶ ኸዓ ይብል። ሓቂ? ሰለስተ ዝራብዕን ሓደ ኤፋ ሓርጭን ሓደ ዓርቢ ወይንን ተማሊኣ ወዳ ሒዛ እንታይ ገበረት? ደየበት። ኣብ ሺሎ ናብ ቤት እግዚኣብሔር ድማ ኣተወቶ። እቲ ቆልዓ ኸዓ ገና ንእሽቶ ነበረ። ነቲ ዝራብዕ ሓሪዶም ድማ ነቲ ቆልዓ ናብ ኤሊ ኣምጽእዎ። ንሳ ኸዓ፣ "ጎይታይ ስምዓኒ።" ነዚኣ ዘይፈቱ እሞ መን ክህሉ እዩ? ኣቱም ብሩኻት፣ ኣዘራርቡ እሞ ስምዕዎ። ሓዳርኩም ከምኡ ግበረልኩም። ኣነ ሰብኣይ ክሕጎስ ዘይክእል በዚ። ብነገራት ኩሉ፣ ብነገራት ኩሉ ዘይትንከፍ ሰበይቲ እኮ እያ እዚኣ። ሓጎሳ ነገራ ኩሉ ምስ መን እዩ? ምስ እግዚኣብሔር እዩ። ሃሌሉያ። ያ፣ እንዳተጎደአት ኮላ እንታይ ትገብር? ትሕጎስ። ነብስኻ ህያው ትኹን ጎይታይ ኢላቶ። ንመን ኣታ? ንኤሊ? ኣይ፣ እግዚኣብሔር ባረኪ። እታ ኣብ ጥቓኻ ደው ኢላ ንእግዚኣብሔር ትልምን ዝነበረ ሰበይቲ ኣነ እየ። ብዛዕባ እዚ ቆልዓ እዚ እየ ዝለመንኩ። እግዚኣብሔር ከኣ እቲ ዝለመንክዎ ልማኖይ ሂቡኒ። ስለዚ ኣነ ድማ ንእግዚኣብሔር እህቦ ኣለኹ። ሙሉእ ዕድሚኡ ከኣ ንእግዚኣብሔር ተዋሂቡ እዩ በለት። ካብኡ ከኣ ንእግዚኣብሔር እንታይ ገበሩ? ሰገዱ። ኣምላኽ ክብሪ ይኹን። ኦኬ? እዚኣ ቀላል ዘይኮነት ነገር እያ እዚኣ። ብጣዕሚ ክነግረኩም ኣነ ተመክሮ ክነግረኩም፣ ነጊረኩም ክኸውን ቅድሚ ሕጂ፣ ደግመልኩም ሕጂ ኸዓ። ጸጋ ክትምርዖ ዓዲ ፈረንሳ ከድና። ኦኬ? እቶም ትፈልጡ ሕጂ ኣብኡ ተመሪዓ፣ ቀኒና ምሽ ኣብቲ ገዛ ገለ መለ ቀኒና። ዳሕረይ እንታይ ኮይኑ ምኻድ መፅዩ። ዳሕር ኣብቲ ምኻድ፣ እተን መሓዙታ፣ ካብዚ ዝኸዳ ነይረን ገለ መለ፣ "I bet you, I bet you" ይበላ፣ "I bet you፣ ሕጂ ክበኪ ፓስተር፣ ሕጂ ፓስተር ክበኪ፣ ክበኪ፣ ክበኪ" ይብላ ከላ፣ "ኖ" ኢላ ንኻ ቀጥ ኢለ፣ "ኖ፣ ኣነ በክኒ" ኢለ። ሓቂ ኣይተሰማዓኒ፣ ንብዓተይ ዝፈስስ ገለ ኣይመስለኒ። ሕጂ "I bet you, I bet you, I bet you" በሃላ ድሓን እዋ። እዞም ቆልዑ ኢላ ንኻ፣ anyway። ድሓን all of a sudden ብሓደ ግዜ እንታይ ገይሩኒ? ኦቨርወልም ከምዚ ገይሩ ኣጥሐል ዘብል ነገር መፅዩ። ከምዚ ናብ በረኻ ስንድው ተብላ ዘለኻ፣ ኣብ ዘይትፈልጦ ቋንቋ፣ ኣብ ዘይትፈልጦ ባህሊ፣ ኣብ ዘይትፈልጦ ዓዲ እንታይ ክትከውን እያ እዚኣ? ኣውያ ከ ክበፅሓላ ዝኽእል ኣሎ ዶ ዝብል ነገር ገለ ብምሉእ ኦቨርወልም ገይሩኒ። ድሓር ከይተፈልጠኒ ዝንብዓተይ ጀበብ፣ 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 ጀበብ ዝብል ወላ ኮንትሮል ምግባር ስኢነ። ድሓር፣ ክትወልዲ እዩ፣ ክትወልዲ እዩ ተባሂሉ። ኣይገርመኩምን? እግዚኣብሔር ጸጋ ኣብዝሕ። ያ። እዛ ሰበይቲ ግና እንታይ ገበረት? እዛ ሰበይቲ እንታይ ገይራ? ኣረኪባቶ ንእግዚኣብሔር። ኣረኪባ ኸ እንታይ ገይራ? ሰገደት። ሰጊዳ ኸ እንታይ ገበረት? ናዳ። ወዲ ክንደይ ዓመት እዩ? ኣነ ጓል 29 ዓመት ጓል እየ፣ ከምኡ ገይረ ሰሚዕኒ። ወዲ ክንደይ ዝቆልዓ? 3 ወርሒ፣ 3 ወርሒ ፈረቓን ክሳዕ 4 ዓመት ኣይደለም፣ ጡብ ሓዲጉ እዩ ሽዑ። ኦኬ? ነዚስ እንዳ ሰብ ገዲፍካ ትኸይድ? እንዳ መንከ? እንዳ ኤሊ? እዋ፣ እንዳ ኤሊ ገዲፍካ ትኸይድ ነዚ? እምነት ምጭካን ይብለኩም ኣሎ ኣሕዋተይ። ኣምላኽ ይባረኽ። ነቲ ይከኣሎ ምስ ሓዝካዮ ሲ ይብለኩም ኣለኹ። ትጭክን። ኣምላኽ ይባረኽ። ብዝረአ ነገር ኣይኮነን። ኣብቲ ዝረአ እንተ ደኣ ዘየቢልካ፣ ኣብቲ ዘይረአ ሰመና ኣሎ መስለኩም? ይከኣሎ ኣሎ። ኣምላኽ ይባረኽ። ኣነ ከም ሰብ ወዲ 3 ዓመት ዝፈርቓ፣ I don't know። ግን ንመን ከም ዝኣመንኩሲ እንታይ ክታት ዘላ ይፈልጥ እየ። ኣነሲ ንመን ከም ዝኣመንኩ እንታይ ገብር እየ? ይፈልጥ እየ። ኣምላኽ ይባረኽ። ንሱ መን እዩ? ይከኣሎ እዩ። ያ። ንባሕሪ መቕድም ዘሳግር ኣምላኽ ምዃኑ ብዛንታ ፈልጦ እያ። ንሳ ግን ከምታ ኣመንዝራ ረሃብ ብእምነት፣ ኣይገርመኩምን? እስራኤላውያን እኮ ዘይተረድኦም ሲ፣ እታ ኣመንዝራ ግና እንታይ ኮና? ተረዲእዎ ነይሩ። ኣይገርመኩምን? ያ። ነቲ ይከኣሎ ጉዳይካ ምስ ሃብካ እንታይ ትገብር? ትዓርፍ። ኣምላኽ ይባረኽ። ያ። ሕጂ ኢማጂን ምስ እግዚኣብሔር ዝኣተወቶ ካልእ ውዕል የለን፣ ምሽ? ካልእ ቆልዓ ክህበኪ እየ ገለ ተባሂላ ድያ? ኣንቢብኩም ከምኡ? ኣነ ኣንቢብኩን። ኣይተዋህበን። እምነት ግን እንታይ እዩ? ቅብጽ ኣቢልካ ምሃብ እዩ። ንመን ኢኻ ትኣምኖ? ኤግዛክትሊ። ዋጋ ዕዳጋ ኣይትገብርን ኢኻ ብእምነት። ስለዚ እግዚኣብሔር እንታይ እዩ? ህያው እዩ። እግዚኣብሔር ይከኣሎ እዩ። ኣምላኽ ይባረኽ። ያ። እምበር ንውላድካ ሲ እንዳ ኤሊ ዘየንበብኩም እንተ ኾንኩም ኣንብቦ። ኣንብቦ። እንዳ ኤሊ እንታይ ከም ዝመስሉ። ያ። ግን እግዚኣብሔር ምስ ኣመንካዮ ግና ኣብ ማእኸል ምድረ በዳ እንታይ ይገብር መስለኩም? ለምለም ይገብረልካ። ከም ሎጥ ግና ዝለምለመ ርኢኻ ብኣዒንትኻ ናብኡ እንተተሰረቕካ ግን ንሱ እንታይ ኮነካ መስለኩም? ገሃነም ኮነካ። ነፍሲ ሎጥ እንታይ ትኸብር ነበር ኣለና? ስቀ ነበረት። ኩሉ ሃብቲ ገለመለ ኩሉ ግዝዙዝ ኣቢልካ ትእክቦ ትኽእል ኢኻ። ስቓይ ግና እንተኾይኑካ እንታይ ጠቕሚ ኣለዎ? ኣብርሃም ግና እንታይ ተባሂሉ? ኣዒንትኻ ክፈት። ከም መርኣይካ ኸ እንታይ? እዚ ንዓኻ ሂበካ ኣለኹ። ኣብቲ ምድረ በዳ እንታይ ኮይኑ? ኣብቲ ምድረ በዳ እንታይ ኮይኑ? ሓጎስ ኮይኑ፣ ኣምላኽ ይባረኽ። ለምለም ኮይኑ። መን ስለ ዘሎ? ይከኣሎ ስለ ዘሎ። ኣምላኽ ይባረኽ። ስለዚ ብኩነታት ኣይኮነን መንገዲ ጉዕዞና፣ ናይ እምነት መንገዲ። ስለዚ እዛ ሰበይቲ ገበረት ብዛዕባ እዚ ቆልዓ እየ ዝለመንኩ፣ ዝክሮ እየ ኢለ ዝለመንኩ ኸዓ እንታይ ገይሩ? ሂቡኒ። ስለዚ እንታይ ኢላ? ኣነ ድማ እግዚኣብሔር ኣብኡ ኣለኹ። ሙሉእ ዕድሚኡ ኸዓ እንታይ ክኸውን እዩ? ንእግዚኣብሔር ተዋህዩ ማለት። ካብኡ ኸዓ ንእግዚኣብሔር ተገበሩ፣ ሰገዱ። ኣምላኽ ይባረኽ። It's over። ኦኬ? ደሓር ምርቓ፣ መቸስ ምስ ሓለፈልካ ነገርካ ኩሉ ምስ ተለወጠ፣ ኩሉ ዘመድካ ዝኸውን። I remember፣ ኣነ እዝክሮ እየ። ክላ ንስኻ፣ ክላ ዝብሉኻ ዝነበሩ ሲ፣ ሓሊፉልካ ጽቡቕ ክዳን ተኸዲንካ ምስ ተኸደንካ፣ ምስ ረኣዩኻስ፣ "ኦ፣ ከመይ ኢላ ደሓን ደለኻ?" I remember፣ ይፈልጦ እየ፣ እዝክሮ እየ። ይብሉኻ ዝነበሩ። ያ። እንታይ ይመስለካ ይብሉኻ ሽዑ ጀሚሩ፣ ኣይ፣ እዛ ዓለም እዚኣ። ኣረ፣ እዚ ብሩኸይስ ኣይለወጥን እዩ። እቲ ዘሳገረኒ ኣብ ዘብጽሐኒ ኣምላኽ ይባረኽ። ሃሌሉያ። ያ። ኢሉ ክምርቓ ከሎ ኣትክሩ። ማለት ዘረባ ብድዕ ዝዛረብ ዝነበረ ሰብ ኣይኮነን። ኣይኮነን? ሕጂ ግና እንታይ ይብላ ኣሎ? ኤሊ ድማ ንኤልቃናን ሰበይቱን ኣብ ክንዲ እቲ ንእግዚኣብሔር እተወፈየ ውፉይ፣ እግዚኣብሔር ካብዛ ሰበይቲ እዚኣ ዘርኢ ይህበካ ኣሎ፣ ዘርኢ ይሃብካ ኢሉ መረቖም። ናብ ቦታኦም ከዓ ከዱ ይብል። ከዱ። ኧረ፣ ክልተ ግዜ ከዱ። ሃና ክልተ ግዜ ከደት ትብል ኣላ። ኣብቲ ቀዳማይ ከደት፣ ኣብዚ ከዓ እንታይ ገበረት? ከደት። ዋይ? ጉዳያ ምስ መን ስለ ዝኾነ? ሓወይ ሓብተይ፣ ጉዳይካ ምስ መን ይኹን? ምስ እግዚኣብሔር ይኹን። ምስ ገረመድ እንተኾይኑ፣ ገረመድን ሓመድ እሞ፣ ሓመድ ዝኾነ ሓመድ ክኸውን ኢኻ ምስኡ። ጉዳይካ ምስ ኣምላኽ እንተ ደኣ ኮይኑ ግን፣ ንሱ ህያው እዩ እሞ፣ ህያው ገብረካን ዘላለምካ የንብረካ። እሱ መሳገሪ እዩ። ንሱ ኣምላኽ ዘላለም እዩ። ያ። ታሪክካ ምስ ለወጦ እግዚኣብሔር ከዓ ኩሉ ፈታዊኻ ኮነ። ኣምላኽ ይባረኽ። ደቂ ደቁ ንኤሊ ይልምኑ ነይሮም ካብ ሳሙኤል። ኣይገርመኩም? ንቁራስ እንጀራሲ ካብ ሳሙኤል ይልምኑ ነይሮም። ኣይገርመኩም? ደቂ ኤሊ እኮ እዮም። ደቂ ደቁ ንኤሊ። ኣይገርመና። እንዳት እግዚኣብሔር ምስ ሃበካ ከምኡ እንድዩ። ኤሊሲ፣ you know what? ብድዕ ዘረባ፣ መቸስ ሓያል፣ እግዚኣብሔር ብርኽ ኣብልኩም፣ ከናፍራትኩም ኣምላክ ይሓሉ፣ መልሃትኩም ይቀደስ። ብድዕ ዘረባ ሓደገኛ እዩ። ብጣዕሚ ሓደገኛ እዩ። ኣይገርመካን? እዛ ሰበይትስ ወዲ ወሊዳስ ነቲ ቦታ ናቱ ዝትክእሲ ወዳ ከም ዝኸውን ኣይተረድኦን፣ ኣይኮነን? ንቤቱ ከም ዝወርሶ እዚ ኣይተረድኦን። ግን ብድዕ ዘረባ ክዛረብ ግና ቀሊል፣ ምሽ? ኣምላኽ ምሕረት ይግበረልኩም። እዛ መልሓስ ትቀደስ ብኢየሱስ ክርስቶስ ስም እብል ኣለኹ። ብኢየሱስ ክርስቶስ ስም መልሓስ ይቀደስ። ሃና ሕጂ እንደገና ኸ እንታይ ብል? ጸነሰት ካብ ኣምላኽ ባረክ። እቲ ዝከኣሎ ሕጂ ኸ እንደገና ሰለስተ ኣወዳትን ክልተ ኣዋልድን ከዓ ወለደት ይብለና። ሓደ ሂባስ ክንደይ ረኺባ? ሓሙሽተ። እዚኣ ጽብቕቲ ቢዝነስ እያ፣ ኣይኮነን? እዚኣ ጽብቕቲ ቢዝነስ እያ፣ ሓቀይ? ብርሃነይ። ሓደ ሂብካስ ሓሙሽተ። እልልል እያ ዘብል፣ ሓቀይ? ያ። የነቓንቕ። እዚኣ እታ ቢዝነስ፣ እዚኣ እታ ቢዝነስ ማለት፣ ሓቀይ ዶ? ያ፣ ካልእ ቢዝነስ ኢልካ እዩ። ሓደ ሂብካስ ክንደይ? ሓሙሽተ። መን ክገብሮ? መን እዩ ዝገብሮ? ይከኣሎ እግዚኣብሔር። ካብ ሰብ ክኸውን ኣይክእልን እዩ። እግዚኣብሔር ድማ ንመን በጽሐ? ቅድም ንሃና በጽሓ ዝብሎ ኣብ ላዕሊ ርኢና ኢና። ሕጂ ከዓ ካልኣይ ግዜ ከዓ ንእግዚኣብሔር እንታይ ገበረ? ንሃና በጽሓ። እንታይ ገበረ ሽዑ? ሰለስተ ኣወዳትን ክልተ ኣዋልድን እንታይ ገይራ? ወሊዳ። ኣምላኽ ይባረኽ። ደስ ይብልሽ? ደስ ይብል። ደስ ይብል እኮ እዩ። ደስ ይብል። ኣምላኽ ይባረክ። እንታይ ግና? ብገድሊ ትሓልፍ፣ ብንብዓት ትዘርእ፣ ብሓጎስ ከዓ እንታይ እንዳተሰከምካ ትምለስ። ኣምላኽ ይባረክ። እዛ መንገዲ ክርስትና ሓጻር ትበሃል መንገዲ የብላን። ሾርትካት ትበሃል የብላን። እመኑኒ ኣሕዋተይ፣ እነግረኩም ኣለኹ። ሾርትካት እንዳ ኣቦይ ተዓገስ ጥራሕ ይሰርሕ። ማለት ዘብጽሓካ፣ እንዳ ኣቦይ ተዓገስ ዘብጽሓካ ሾርትካት። ሕራይ? ኬርፉል። ትፈልጥዎ ዲኹም እንዳ ኣቦይ ተዓገስ ዝበሃል? እ? እንታይ ማለት እዩ እንዳ ኣቦይ ተዓገስ? ብዙሓት እምበኹ። እንዳ ኣቦይ ተዓገስ ቤት ማእሰርቲ እዩ ትብል ኣላ። ሾርትካት ከመይ እያ በቃ? ኣቋራጭ፣ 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 ኣቋራጭ ኢልካ ትኸይድ፣ ኣብኣ ትረኽባ። Go through the process። በቲ መንገዲ ኺዱ። በቲ መንገዲ ኸይድኩም ንእግዚኣብሔር ከ እንታይ ግበሩ? ተኣመንዎ። እቲ ዝከኣሎ እንታይ ገብር ይመስለኩም? ሽዑ ንጉዳይኩም ባዕሉ ኣይበልኩኹን እንታ ጓለይ? ጓ ተባሂላ ቀይር። ኣይበልኩኹን እንዶ? ንሱ ከይወድኣ ኣይገድፋን እዩ። ምስ ጀመረ፣ ክሳዕ ንሱ ዝጅምር ግን ኣሎ፣ ጻዕሪ ኣሎ። ጻዕሪ ኣሎ፣ ኒሕ ኣሎ። ንጀመረ ግና ኣቋረጠኒ። እታ በሊሕ ነገር ከይሓዝኩ እንደ መፅአ፣ መውግእ ዝኸውንስ ከይሓዝኩ መፅአ። ሓሲበዮ ሲ ረሲዐዮ። መውግእ ሒዘ ሓሲበ መፅአ ሲ ረሲዐዮ። ኣይትፍርሕ፣ ኣጆኺ። ፈሪሓ በቃ። የብለይን እምበሪ፣ ኣነ ክወግእ ሓሲበ ነይረ። እ? ያ፣ ሓንቲ በሊሕ ሒዘ መፅአ ሲ ውግእ። ርኢ ከብለካ ኣለኹ፣ ከም ገለ ፍሾ እንተልካ መልሳ ውግእ። ፍሾ ክትብል ኣለኻ፣ መልሳ ውግእ። ከምኡ ዝኾነካ ግዜ ኣሎ፣ ሓቀይ ምሽ? ኣብ ህይወትካ ከምኡ ዝኾን ግዜ ኣሎ፣ ኖ? ምስ መገላገልትኻ ከምኡ ኣጋጥመካ፣ ምስ ቤተሰብካ ከምኡ ኣጋጥመካ፣ ኣብ ጉዕዞኻ ከምኡ ዘጋጥመካ ነገራት ኣሎ። ሃና ከምኡ እያ ኮይና። ኣይገርመኩምን? እንታይ መስለኩም? ፐኒናስ እንታይ ይብል? ኩሉ ግዜ እንታይ ትገብር እያ? ተባጭወላ ነበረት ይብል። ሓቀይ ዶ? ክንደይ መዓልቲ እያ ተባጭወላ? ኣነ ኸዓ እዚኣ ሰብ ተገርም ሰብ እንታይ መስለኩም? ዓመት ዓመት ኸዓ ናብ እስከ ክትሰግድ ትኸይድ ናብቲ ተሽሙ። ሕጂ ፐኒና፣ I don't know፣ ዕዳጋ ሓሙስ፣ ሃና ኸዓ ኣበይ ንበላ? ኣበይ ትነብር? ጎዳይፍ፣ ጎዳይፍ ዶ? ማይተምነት ቀሪቡ ኣይኮነን። ምናልባት ኣብ ሓደ ግዜ እንትነብራ ወይ ካብ ሓደ ካንሸሎ እንትነብራ። ከምዚ ዝኣምሰለ ህይወት፣ ከመይ መሪር ህይወት ኣሕዋተይ። እግዚኣብሔር ካብዚ የድሕንኩም፣ ቀሊል ኣይኮነን። ዕጥቅኻ ዘፍትሕ ፈተና እዩ። ዕጥቅኻስ ዘፍትሕ ፈተና እዩ። ድማ እዚኣ ሰብ ከምዚ ቅርስስቲ ዝበሃል ዘረባ ኣሎ፣ ቅርስስ፣ ቅርስስ ዝበሃል ዘረባ ኣሎ፣ እዛ ዓድና ኩን። እቲ ናይ እግዚኣብሔር ሰብ ኳንስ ዝድንግጸላ ከማን ኣይገርመኩም? ኣይደንገጸላን። ግን እቲ ዘሐጉስ ነገር ግና ምስዚ ኩሉ እንታይ እያ እዚኣ ሰብ እዚኣ? ጉዳያ ምስ ሓደ እዩ፣ ሓደ እዩ ጉዳያ፣ ምስ ሓደ እዩ ዘሎ። መን እዩ ንስኻ? እግዚኣብሔር እዩ። ዘይከኣሎ እዩ። ምስዚ ኩሉ ፈተና፣ ኣሕዋተይ፣ ምስዚ ኩሉ ምውራድ ምድያብ፣ እንታይ ምበልኩ፣ ኣታ፣ መን ዝበሃል መሰለ፣ እ? ህልቃና ትበሃል፣ ህልቃና፣ እዎ፣ ንህልቃና፣ ኣታ ህልቃና በጃኻ፣ እዎ፣ ትፈትወኒ እንተኾንካሲ፣ በጃኻ ንስኹም ከድኩም ሰጊድኩም ጥራሕ ምጽኡ፣ ኣነስ ይኣኽለኒ፣ ተወዲኡኒ በልኩ መስለኒ። ስጋ ከማይ ትገብረካ፣ ሓቀይ ዶ? ካብቲ ስጋ ዝሓልፍ ግና ካልእ ኣሎ። ንሱ ኸ እንታይ እዩ? እምነት ዝበሃል እዩ። ነቲ ዘይረአ ትገብር፣ ርኡይ ዝገብር ኣምላኽ ባራ። እምነት ዝበሃል ኣሎ። ሕጂ እንታይ እዚኣ ሰብ እዚኣ? ዓመት ዓመት ዝብል ቃል ኣምላኽ፣ ሓቀይ ዶ? ዓመት ዓመት። ክንደይ ዓመት ከም ምዃኑ I don't know። ግን እንታይ ትገብር ነይራ? ክትሰግድ ትኸይድ ነይራ። ናብ መን? ናብ ኣምላኽ። ኣብ መጨረሻ ግና እቲኦም ምናልባት ቡን የፍልሑ ኾኑ፣ ኣብ ቡኖም ኣፍሊሖም፣ ወዳዕ መኻዕ እንዳተባህለ ከሎ፣ ሙሉቕ ኢላ ከይዳ ንሳ ናበይ ኣትያ መስለኩም? ኣብቲ ቤት መቕደስ ኣትያ። ኣይገርመኩምን? መዓት ወጃዕጃዕ ከሎ፣ መዓት፣ መዓት ዛንታ እንዳተነግረ ከሎ፣ ንሳ ግና እንታይ ገይራ? ሰላሕ ኢላ ናበይ ከይዳ? ናበይ ከይዳ? እንዳይከኣሎ ከይዳ፣ ኣታ ኣምላኽ ኢላሲ ጉዳይ እዚ እዩ። ጸሎታ ምስ ኣንውሐት ከ እዩ ዝብለና ቃል ኣምላኽ ከ? እንታይ ትገብር ነይራ? ሰኺራ ኢልዋ ሃና። መን ሽሙ እዚ? ኤሊ። ካልእ ኸኣ መን ነይሩ መስለኩም? ነዛ ሰብ እዚኣ? ነዛ ሰብ እዚኣ ካልእ መን ነይሩ ጸገማ መስለኩም? መን ዝነበረ መስለኩም? መኻን እኮ እያ ዳዊት ሓወይ። ክሳዕ ሎሚ የወለድካን እንታይ ኢኻ እታ? ተረጊምካ ኢኻ እብለካ። ከምኡ ዝብሉ ሰባት ኣለዉ። በቃ ተረጊምካ እብሉኻ። እም? ቀሊል እኮ እዩ። ኣምላኽ መልሓስካ ቀድስ። የስ። ያ፣ ኣብ ዘይትፈልጦ። እንታይ ብዛዕባኻሲ፣ ብጃካ እቲ ኩሉ ዝርእይሲ መን ክርኢ ይኽእል? እስኪ ንገረኒ። ተኸዲንካ ሓቅኻ ጸቢቕካ ኣለኻ። ብድድ ብድድ እስኪ። ርክ ጽቡቕ ራእይዎ እሞ ምስ ከኣ ክህልዎ ዘሎ ራእይዎ እስኪ። ኣታ ቀኛዝማች ዶ ሰራሪ ዶ ኹን ዶ ቀኛዝማች? እሱ ሓቅኻ ከድልየካ እያ። ምግዳል ከድልየካ እያ። ሰብ ኩሉ ብኽዳኑ እኮ እዩ ዝፍረድ። ኣይ፣ ሃገር ብኽዳኑ። ሽዑ ልብሲ የብላ ክመጽእ ሽዑ። ምናልባት ዘይትፈልጦ ዛንታ ይዛረብ ዘለኹ። ሕጂ ሕብረተሰብ ኣሎ። ዝረኽበካ ክሳዕ ሎሚ ኸ ኣይወለድክን? ማለት ከዘበሃል ኣሎ። እዛ ጓልና እንታይ ኢላሲ? ኣነ ብዛዕባ ብቤተሰበይ ምሳሌ ክዛረብ እዩ ዝቐለለይ ኩሉ ግዜ። ምክንያቱ ብዛዕባ ካልእ ክዛረብ ኣይደለኒ። እዚ ቤተክርስትያንኩም እንታይ እያ ኢልሃኒ ሓደ መዓልቲ። ኣንቲ ጓለይ ቤተክርስትያናስ ቤተክርስትያንና እንታይ ገድኽ ኢለ ኣነ ኸዓ። ኣብኡ ዘለዋ ኣንስቲ ኢልሃኒ። ብኢየሱስ ስም ሓቂ ጓለይ። ኧረ ዓው ክልክ በልዮ። ኣንታ ማይክሮፎን እንዳሃብ ዓላ ትብሎ። ብኢየሱስ ስም እወ። ከይተመርዓኹ ክሳዕ ሎሚ ንምንታይ ኣይትምርዓውን ኢለን ጨቕጨቐናኒ ኢላ። ጀሲ ፔኒ ከይደ ዝገዝኦ ክዳን ዶ መሲልዎን እንታይ እዩ መሲልዎን ኣብ ሰብኣይ? ሰብኣይካ የምጻለየን ኢላ። ኦኬ። ደሓርካ ተመሪዓ፣ ምስ ተወለድ፣ ምስ ተመርዓትካ እንታይ ሓንቲ ኻ እንታይ ኢላታ? ክሳዕ ሎሚ ይወለድክን? ኣነ እኮ ብድሕሪ ከተመርዔስ ክልተ ቆልዑ ተወሊደ ገለ ኢላታ ነው። ኦ፣ ቀላል እያ። እንታይ እየን ኢልሃኒ? ኣምላኽ፣ ኣነ ቅዱሳን እየን፣ በጃ ቅዱሳን እየን። ስለዚ ሕማቕ ዘረባ ይወፀኒ፣ ሓቀይ ወፂኒ ድዩ? ዘረባኻ ፊልተር ኣይግበርን እዩ ገለ ኢላሃኒ ጓል ዮሃንስ ንጉሰ ቀዳማይ ፊልተር ገለ ሕማቕ ድዩ እሞ ገለ ኢላስ፣ ኖ፣ ኖ፣ ጽቡቕ እምበር ኢላሃኒ። ጽቡቕ ስለ ዝኾነ እየ ከምኡ ኢለካ እምበር ከምኡ ኢላሃኒ። ከምኡ እየ፣ ኣምላኽ ይባረኽ። እንታይ ኢሉ ሽዑ ዳዊት? ሶሪ፣ ሰሎሞን ኣብ መሃልየ መሃልየ፣ ባዚ መክብብ እንታይ ኢሉ? እንጀራኻ እንታይ ግበሮ? ናብ ልዕሊ ማይ ስደዶ። ከመይሲ ድሕሪ ብዙሕ መዓልትታት እንታይ ክትገብራ? ክትረኽቦ ኢኻ። ሪያሊቲ ዘለዎ ኣይኮነን። ብዓይንኻ ዝረአ ኣይኮነን። ናይ እምነት ነገር ግና እንታይ እዩ? እንጀራኻ እንታይ ግበሮ? ድሕሪ ኣብ ማይ ክሰዲድካየስ ድሕሪ እንታይ ይኸውን እዩ? ኣይደለም፣ ዘረባ ዕሽነት ዝመስል ዘረባ። እዎ፣ ግን ካብ እግዚኣብሔር እንተ ደኣ ኮይኑ ግናሲ ተመሊሱ እንታይ ክኾን ክትረኽቦ ኢኻ። እንጀራ እግዚኣብሔር ሲ ይወሃቦ እዩ። ይህብ እዩ። ኣብ ምድረ በዳ እንዲ መና ወሪዱ ሓቀ እዩ። ካብ ከውሒ እንዲ ማይ ኣፍሲሱ ሓቀ እዩ። ይከኣሎ እዩ። ያ። ሕጊ ተፈጥሮ ከምዚ እዩ። ገላትያ 6:7 እንታይ ኢሉ መስለኩም? ሰብ ነዚ ዘርኦ ንዕኡ ክዓጽዶ እዩ እሞ ኣይትጠበሩ። ኣምላኽ ኣየዕሽዎን እዩ። ቃል ኣምላኽ ሓቀ ዶ? ኣብዚ ሃገር ካብ ዝነበሩ ሃብታማት፣ ጆን ዲ ሮክፌለር ዝበሃል ሰብኣይ ሓደ ብጣዕሚ ሃብታም ሰብኣይ ነይሩ። ኣብ 1916 he was a billionaire፣ ቢሊዮነር ነይሩ። ብሰንኩ እዩ ከማን እዚ ትራስት ሲስተም ዝበሃል፣ I don't know፣ ትፈልጦ እንተኾንኩ ኣይፈልጥን እየ። ትራስት ሲስተም ዝበሃል፣ ሕጊ ወፂኡ። ምክንያቱ ብጣዕሚ እንዳኸደ፣ እንዳኸደ ካምፓኒታት ኩለን እንዳኣከበ፣ እንዳኣከበ ዳርጋ ንሱ መንግስቲ ክኸውን ምስ ጀመረ፣ ትራስት ሲስተም ዝበሃል ካብዚ ኣይትሓልፍን ኢኻ ዝብል ሕጊ ወፂኡ ማለት እዩ። ብጣዕሚ ሃብታም ሰብኣይ ነይሩ። ግን ክነግሩኻ ከለዉ፣ ደሞዙ ክጅምር ከሎ ኣብ ሰሙን ክንደይ ነይረን? 50 ሳንቲም። 50 ሳንቲም። ሕጂ ካብዘን 50 ሳንቲም ካና 10 ተውፅእ። ክንዲ ምንታይ 10፣ ክንደይ ሂብና ኣምላኽ ማለት እዩ? 5 ሳንቲም ማለት ካብ ሳንቲም 5 ሳንቲም። ድሓር፣ እንታይ ኢሎም ሓቲቶሞ? ዋ፣ ካብዚ እንዳ ክትህብ ኢሎሞ። ሸውሃ ካብዚን እንተይ ዝህብ ሕጂ ድሓር ኣይህብን ኢልዎም። ኣይገርመኩምን? ኣነሲ ኣብዛ ዓዲ 300 ቅርሺ ንወርሒ ደሞዝ ነይሩኒ። ድሓር ካብአን 30 ቅርሺ ይህብ ንቤት ኣምላኽ ማለት እዩ። ዋ፣ ቀሊል፣ 30 ቅርሺ ቀሊል ኣይኮነን ንዓይ ሽዑ። ግን ይኹን እምበር ግና ዝኸበደ ግና መዓስ መስለኩም? ዓሰርተ ገለ መለ ሽሕ ከእቱ ምስ ጀመርኩ፣ ሽዑ፣ ዋ፣ እዚ ደኣ ኣስመራ ከይዱሲ ክንደይ ዝሰምዓን ገለ ነይሩ፣ ገለ ኣለካ ምሽ? እዚ ደኣ እሞ ገለ ክትብል ጅምር። ኣይገርመኩምን? 9000 ተሪፉካሲ፣ 1000 ቅርሺ ከይዱካስ፣ ይከብደካ። ኣዋተይ፣ ሓደራኹም። እንታይ ኢኻ ትዛረብ ደሊኻ ብዛዕባ እዚ ዝብልኩም ተሓዝኩም ኣነ፣ እታ ትክስታይ ሃቡን ኣምላኽ ክብል እየ፣ እታ መልእክተይ ንሳ እያ። ንቤት እግዚኣብሔር ኣምላኽ ሃቡ። ምክንያቱ ሰብ ነቲ ዘርኦ እንታይ ገብሮ እዩ? ክዓጽዶ እዩ። ያ። ዳዊት ከኣ እንታይ ኢሉ? ከምቲ ብፍታው ክነቕርብ ዝኸኣልናስ ኩሉ ካባኻ ደኣ እዩ። ካብ ኢድካ እውን ኢና ሂብናካ ዘለና። እሞ ኣነ መን እየ? እዞም ህዝበይ ከ እንታይ እዮም? ንሕና ኣብ ቅድሚኻ ከም ኩሎም ኣቦታትና መጻእተኛታትን ኣጋይሽን ኢና። ዕለታትና ኣብ ምድሪ ከም ጽላሎት እየን፣ ዝነብር ከኣ የልቦን ይብል። ቀዳማይ ዜና መዋዕል ምዕራፍ 29 14 ክሳብ 15። ኣሕዋተይ፣ ሃና ክንደይ ሂባ? ሓደ ሂባ፣ ሓሙሽተ ረኺባ ኣለኻ። ኣነ እዚ ናይ ፕሮስፐሪቲ ጎስፐል ኣይኮንኩን ዝዛረብ ዘለኹ፣ ግን ሕጊ ኣምላኽ ከምኡ እዩ። ዘሪእኻ ኸኣ እንታይ ትገብር? ትዓጽድ። You know፣ ሓደ ቴኖ ዘሪእኻስ እንታይ ትገብር? ኩንታላት ትዓጽድ። እዚ ተፈጥሮኣዊ ሕጊ እዩ፣ በቃ ንሕና ክንልውጦ ዘይንኽእል። ገርመኩምን? ያ፣ ኣነ ንስኹምን ክንልውጦ ዘይንኽእል እንታይ እዚ? ተፈጥሮኣዊ ሕጊ እዩ። ኣምላኽ ይባረኽ። ስለዚ ሃና ትሪእዋ ኣለኹም፣ ታሪኻ ክሳዕ ሎም ይዝከር ኣሎ። ክንደይ ሺሕ ዓመት ኮይኑ? ክንደይ ሺሕ ዓመት ኮይኑ መስለኩም? 3000፣ 4000፣ I don't know። የሱስ ካብ ዝመጽእ ከማን 2000 ዓመት ሓሊፉ ኣይኮነን? ኣሽሓት ዓመታት ኮይኑ። ክሳዕ ሕጂ ይዝከር ኣሎ። ብምንታይ ትዝከር ዘላ? ብምንታይ ትዝከር ኣላ? ብዝገበረቶ ናይ እምነት እንታይ ጉዕዞ እንዳባራ። ብዝወሰነቶ እንታይ ውሳነ። ያ። እንታይ ደኣ ብዛዕባ ገንዘብ ክዛረብ ጀምርስ ኩልኹም ምስሓቅ ገዲፍኩሞ። ገዲፎ እባ? እ? ያው ፍሽኽ ፍሽኽ ርእየኒ በስ። ዕዳውን ምልዓል ገለ ነይሩ። ሕጂ ሞቲቬት፣ ሕጂ ብዛዕባ ገንዘብ ክዛረብ ጀመርክ። ኣንታ እዚ ገንዘብ ስናይ ወደይ እንታይ ጸገሙ? ከመይ ሓያል ፍጥረት እዩ፣ ኣቱም ሰባት? እ? ኣምላኽ ርድኣና፣ ኣምላኽ ርድኣና። ንኹላና ርድኣና። ንዓይ እውን ርድኣና፣ ንዓኹም ከኣ ርድኣኹም። ያ። ኣነ ግን ኣብለኩም ኣለኹ። እግዚኣብሔር ተኣሚንካ ንጠለም ኣምላኽ ኣይኮነን። ንእግዚኣብሔር ተኣሚንካ እንታይ ኣይኮነን? ጠለም ኣምላኽ ኣይኮነን። ሂብካዮስ እንታይ ትገብር እዩ? ዝህብ ኣምላኽ እዩ። ያ። ከይዘራእኻ ክትዓጽድ እንተ ደኣ ደለኻ ኾንካ ግና፣ ሕጊ ተፈጥሮ እንታይ ኣይገብርን እዩ? ኣይሰርሕን እዩ። እቲ ሕቶ ዘሎ፣ ሃና በዚ ታሪክ ትዝከር ኣላ? ናተይ ታሪክ ብምንታይ ይዝከር ክኸውን? ናትካ ብምንታይ ክዝከር ክኸውን? እቲ ሕቶ ንሱ እዩ ክንምለሶ ዘለና። ጄሲ ፔኒ ዝበሃል ሰብኣይ፣ እዚ ጄሲ ፔኒ እቲ ኩልኩም ትፈልጡ ሓቀይ? ክጅምር ከሎ ደሞዙ ክንደይ ነይሩ መስለኩም? ክንደይ ነይሩ ደሞዙ? ዝፈልጥ ሰብ ኣሎ ገለ? ዘንበበ? ቅርሽን 50ን ኣብ ወርሒ ድዩ ገለ ይመስለኒ ደሞዙ ነይሩ፣ ቅርሽን 50ን። ንሱ ኸዓ ኣስራት ኣውፅእ እሞ፣ ካብዘን ይብሎ። እዎ፣ ካብዘን እንተዘይሂበ፣ ካብ ኣምላኽ ክጽበ ኣይኽእልን እየ ዝብል ሰብኣይ ነይሩ። ክንደምንታይ ከም ተባረኹ ትሪእዎም ዘለኹም? እዞም ሃገር እዚኦም ይህቡ፣ ሓቀይ ዶ? ኣብ ኣሜሪካውያን ይህቡ እዮም። ስለ ዝህቡ ኸ እንታይ ይኾን? ብሩኻት እዮም። ኣምላኽ ኩሉ ግዜ ይፍልፍለሎም እዩ። ያ። መንግስቶም ካልእ ፖለቲካ እዩ። መንግስቲ ካልእ ፖለቲካ እዩ። CIA ካልእ ጉዳይ እዩ። ግን እቲ ህዝቢ ግና እንታይ እዩ? ወሃቢ። ያ። ቢል ጌትስ ዝበሃል ክሳይ ኣሎ፣ ምሽ ፋውንዴሽን ኣሎ። ያ፣ እንታይ እዩ? ንድኻታት ምሕጋዝ ከምዚ እዩ መችስ፣ ያ፣ ደሓን። ኣትሊስት ሓገዝ እዩ፣ ካልእ ዋላ እንታይ ዘይበልናዮ። ዋረን ባፈት ዝበሃል ሰብኣይ ሓደ ግዜ ክንደይ ሂብዎ ንዑ? ክንደይ ሂብዎ? 30 ቢልዮን ዶላር ሂብዎ። እንታይ ክኸውን? ሓገዝ ክኸውን። ኣይገርመኩም? 30 ቢልዮን? ቆጺርካ ክንደይ ዓመት ክመቁጸርካ እዩ? ዘመንካ ሙሉ ነርካ ኣይትቆርጾን ኢኻ። ወላ 1000 ዓመት ትነብር ቆጺርካ ትወድኦ ኣይትኽእልን ኢኻ። ግን 30 ቢልዮን እንታይ ገይሩ? ሂብዎ ማለት እዩ። እዚ ታይም ዋርነር ዝበሃል ሰብኣይ፣ ታይም ዋርነር ዝበሃል እዚ ናይ CNN ድዩ ዋላ ክሳይ ዘለዎ ሰብኣይ? ሓደ ግዜ እንታይ ሂቡ? ብዙሕ ገንዘብ ዘለዎ ሰብኣይ ኣይኮነን፣ ግን 1 ቢልዮን ዶላር ሲ እንታይ ኢልዎም? ንቆልዑት ጥራሕ ኣብ ዓለም ዘለዉ ሽግረኛታት ቆልዑት ክኸውን ኢሉሲ ሂቡ። ንሕና ግን እንታይ መስለኩም? ሰናቲም እንዳሽረፍካ ምሃብ ኢና ክንርኢ ዓቢና። ከምኡ እንዲ ሓቀ ምሽ? ኣነ ከምኡ፣ ቤተ ክርስቲያን ንኸይድ ይበሃል እሞ፣ ሓወይ ሃብታም እዩ፣ ብጣዕሚ ሃብታም ስለ ዝኾነ ኩሉ ግዜ መኪናና ንኸይድ። ሕጂ ንኸይድ ምሳይ ይብለኒ፣ ሕራይ ይብል፣ ምስኡ ኸይድ። ሕጂ ሰናቲም ዝብሎ፣ እዞም ለመንተሪ ኢሎም ኣለዉ፣ ሰው፣ ሰው፣ 1 ሳንቲም፣ 2 ሳንቲም ሰው እንዳበልካ ትኸይድ። Be careful። ኣነ ንስኹም ብኸምዚ ክስታይ ንገብር ኣይግብኣናን እዩ። ኣምላኽ ይባረኽ። ተፈጥሮ እንታይ? ናይ ተፈጥሮ ሕጊ እንታይ እዩ? ያ። ብሩኻተይ፣ ኣጆኹም፣ ሕጂ ኸዓ ሰሓቕዋ። እንታይ ኣለዎ? ኣንተቦ፣ ንምንታይ ከምዛ እንታይ እዩ ዝበሎ እሞ? እቲ ሰብኣይ፣ ኩሉ ሰብ ምስ ሰኸረስ እንታይ ኢልዎ? ኩሉ ሰብ ምስ ሰኸረ ሕጂ እንታይ ጥዑም ምጺኻ ኢልዎ ነው። ኮታስ፣ ኣነ ኸዓ ኣገማጢለ ማለት እዩ። ሕጂ ከምኡ ክገብሮ ነበረኒ፣ ኩልኩም ክስሕቑ። ምሃብ በረኸት ይብለኩም ኣለኹ። ምሃብ እንታይ እዩ? በረኸት እዩ። ኣነስ ይብለኩም ኣለኹ፣ ኣይጎደልኩን። ንህይወተይ ክሪኣ ከለኹ፣ ዓሚሩለይ ጸቢቖለይ ኣሎ። ያ፣ ኣይጎደልኩን። 300 ክወስድ ከለኹ እውን ኣይከበደንን። 10,000 ክወስድ ከለኹ እውን፣ ልዕሊ 10,000 ክወስድ ከለኹ እውን ኣይከበደንን። ኣይከበደንን። ያ፣ ተገደሸናኒ። ጠምየ ኸዓ ጾመይ ሓዲረ ኣይፈልጥን። ብሽግር ሓሊፍካ ዶ እንተልኩም፣ እዎ፣ እዎ፣ ብጣዕሚ ብሽግር ሓሊፈ ኣለኹ። ብፍላይ ኣብዛ ዓዲ፣ ኣብዛ ዓዲ ምምጻእኩ እየ ደኺ። ያ፣ ገዛ ክራይ መኽፈሊ ተሸጊረ ኣለኹ፣ ግን ኣምላኽ ግና ብገለ ገለ ገይሩ ክፈል ከሎ ርእየ። እግዚኣብሔር እሙን እዩ። በቲ ክትሓልፎ ዘለካ ምስ ሓለፍካ ሲ እንታይ ዝገብር ኣምላኽ እዩ? ዝኽሕስ ኣምላኽ እዩ። ይከኣሎ እዩ፣ ይከኣሎ እዩ ኣምላኽ፣ ይከኣሎ እዩ። ስለዚ ነዛ ሰበይቲ እዚኣ ሲ ንትምህርቲ ንጠቐመላ። እንታይ ገይራ? ነቲ ዘለዋ ሓደ እንታይ ገይራ መስለኩም? ዋጋ ዕዳጋ ኣይገበረትን እኮ። ኣለ ምሽ? ዋ፣ ከመይ፣ ብዙሕ ግዜ እኮ ኣብ ምንታይ፣ ገንዘብ ኣብ ምንታይ ከውዕሎ እዮም? ሓቀይ ዶ? 600,000 ኣለዎም ኣብ ባንክ። እንታይ ክገብሩ እዮም? ዝሰማዕክዎ ዘረባታት እንጂ ዝዛረብ፣ ከደግሞ ሕማቕ ኣይኮነኩን፣ ዝሰማዕክዎ ዘረባ። 600,000 ኣለዎም። የጥፍኡ፣ ንዑ ከየጥፍኡስ እንደገና ገንዘብ ሓቱ ገለ። ኣይ፣ ትግበር ዘሎ እንተትርእይዎ ብዙሕ እዩ። እንታይ ገድሽና ንሕና? 600 ይሃሉ፣ 10 ሚልዮን ይሃሉ፣ እቶም ዝመዘዝናዮም ሰባት ነዚ ተፀዋዕቲ እዮም፣ ሓለፍቲ እዮም። ንዖም ይተሓተቱ፣ ክንሓቶም ግባኣና እዩ። ኣብ ምንታይ ይውዕሉ ኣለዉ? ቤተ ክርስቲያን ከዓ ለማኒት ጥራሕ ዘይኮነት፣ ወሃቢት ከዓ ትኮን ኣለዋ ቤተ ክርስቲያን ከዓ። ያ፣ ንድኻታታት ቤተ ክርስቲያን ባዕላ ክትኣለ ኣለዋ። ያ፣ በቲ ዓቕማ እግዚኣብሔር ይመስገን፣ እዛ ቤተ ክርስቲያን ትገብር ኣላ። ሓለፋ ክትገብር ይጽበያ እየ። ያ፣ ተተቐቢላ ሲ ትውሕጥ ክኸውን የብላን። ያ። ሙት ባሕሪ ዝበሃል ኣሎ፣ ኣቂሩ ዳዊቶም ከይድካ ሓምቢስካ ኣለኻ፣ ሓምቢስካ ዶ? ኦ። ቀዲሙና ከይዱ፣ ገርመኩም፣ እዚ ሓያል እዩ። እዚ ባሕሪ እዚ ኣይግረመኩምን? ዘመኑ ሙሉእ ኣብቲ ልዕሊኡ ኸዓ ባሕሪ ገሊላ ዝበሃል ኣሎ፣ ናይ ገሊላ ባሕሪ ኣሎ፣ ኣይኮነን? ኣብቲ ኣዕዋፍን ኩሉ ፍጥረታት፣ ጽቡቕን ፍጥረትን ወጫዕ ይብል። ሓቀይ ዶ? በጺሕካ ውዱ፣ በጺሕካ ኣላ፣ ገለ፣ ኦ፣ ኣብኡ ወጃዕ ይብል። ደስ ይብሎ፣ ፍጥረት ዘበለ ኩሉ። ኣብ ሙት ባሕሪ ከ እንታይ ኣሎ? እ? ህይወት ዝበሃል የለን። ዝገርመኩም ነገር እዩ። ንምንታይ መስለኩም? ሙት ባሕሪ እንታይ ዝገብር መስለኩም? ተተቐቢሉ ይውሕጥ ጥራሕ። ዘመናት ሙሉ ተቐቢሉስ ኣብ ምንታይ እትይዎ ማይ ዝቁዝስ ኣብ ምንታይ ኣትዩለስ ብጣዕሚ ምግረም ኣነ። ካብኡ ዝወፅእ ግን ወላ ሓንቲ ነገር የለን። ክደግማ እዚኣ፣ ፕሊስ፣ እዚኣ ትምህርቲ ትኾነኩም ንዓኹም። ንክንደይ ሺሕ ዓመት፣ I don't know፣ ንክንደይ ሺሕ ዓመት፣ እዛ ምድሪ ካብ ክንደይ ሺሕ ዓመት ከም ዘላ ኣይፈልጥናን እየ። ግን እዚ ኩሉ ዘመናት ተቐቢሉ ሙት ባሕሪ ሲ ሓንቲ ንጣብ ማይ ናብዚ ኣሕሊፉስ ኣይፈልጥን እዩ። እዚ ተቐቢሉ ዘፍስስ ማይ ግና ኩሉ ግዜ እንታይ እዩ? ፈራይን ለምለምን እዩ። ካልእ ዘይሓዝኩም ዘይሓዙ ለብቻ ሓትኩም ኣሕዋተይ። ያ። ስለዚ እዚኣ እንታይ እያ እዚኣ? እንታይ ሒዘ ኣለኹ ኢለ ይመስለኩም? ናይዚ ቤተ ክርስቲያን እዚ መምርሒ፣ ውሽጣዊ መምርሒ ይብል፣ ሓቀይ ዶ? ከምኡ ይብል። ኣንቢብኩም ኣለኹም? ዘይበጽሖ ሰብ መን ኣሎ እስኪ? እዚ ኣባል ክኸውን ከሎ ዘይበጽሖ ኣይበጽሓክን ዶ? ኦኬ፣ ጽቡቕ። ኣባል ንሓብትና ፎርምያ ክትብዋ ኣለኩም እዚኣ። ሕራይ? ሓብትሽ፣ ከይትርስዕ፣ ብሩኽ፣ ንሱ ብሩኽ ክሳይ ይህብ፣ ንኹሉ ሰብ ዝህብ ንሱ እዩ። ስለዚ እዚኣ ዘይበጽሓቶ ሰብ ዘሎ ኣይመስለንን። ኣነ ኸኣ ኣውጻእኹዋን እዚኣ። ባዕልኻትኩም ዝወሰንኩሞም ኮሚቴ እውን ኣውጺኦሞ። ኣብዚኣ እንታይ ኣለኩም? ኣንቀጽ 3 ቁጽሪ 2። 323፣ 323 እንታይ ይመስለኩም? ሓላፍነት ኣባል ምስ በለ እንታይ ይብል? ዕሽሩ እሙን ኮይኑ ዝህብ ይብል። ትሰምዕዎ ኣለኹም? ሓደ ካብቲ ክራይቴርያ ናይ ኣባል እንታይ እዩ? ናይ ኣባልነት ዕሽሩ እንታይ ዝገብር? እዎ፣ ነዚ ፈሪምናሉ ኢና ኩላህና። ኣባልነት ክንመልእ ከለና ፈሪምናሉ ኢና። ርግጸኛ እየ። ስለዚ ኣብ ቅድሚ ኣምላኽ እንታይ ኢና? ተሓተትቲ ኢና ማለት እዩ። ዋይ፣ ንምንታይ መብጽዓና እንተ ደኣ ዘይፈጺምና ማለት እዩ። እንተ ደኣ መብጽዓኹም ትፍጽሙ ኣለኹ ኮንኩም፣ ዝኣተኹሞ ቃል ትፍጽሙ እንተ ደኣ ኮንኩም፣ እግዚኣብሔር ኣምላኽ ባረኩም። ብዙሓት ብሩኻት ኣለኹም ከምኡ ትገብሩ። ዘይትገብሩ እንተ ደኣ ኣለኹም ኮንኩም ግና፣ ነቲ ዝኣተኹሞ ቃል እንታይ ትገብሩ ኣለኹም? ተፍርስዎ እዮም ዘለኹም። ያ፣ ኣነ እኮ ዝብል ሰብ ሰሚዐ ኣለኹ። ኣነ እኮ ኣብ ዓዲ ክሶ ዘላ ሕብረት ንዓየ ዝሕግዝ ዝብሉ ንሳ። ኣብ ኣስመራ እኮ ድኻታት ኣለዉ። ኣብዚ ከም ሽሕን ሚእትን ነገራት ኣለዉ። እዎ ህዝብና ብችግር ተበለ ዝተሃርመ እዩ። ኣምላኽ ባረክ። ኣብ ብዙሕ ቦታ። ግን እዚኣ ፈሪምና ዝኣተናያ እንታይ ትብል ዘላ ምስለኩም? እሙናት ኮይና እንታይ ንገብር? ዕሽርና ክንህብ። ያ፣ እንተ ተቸጊርና ኸዓ ቤተክርስትያን እንታይ ትገብር? እንታይ ትገብር ኣሎ ቤተክርስትያን ከዓ? ክትሕግዝ ኣለዋ። ክትሕግዝ ኣለዋ። ስለዚ እዚ ግን እንታይ ኮይኑ እዩ? ተሰማሚዕና ኣቲናዮ። ብፍላይ ኣገልገልቲ ኮይና። ኣነ ብጣዕሚ ዝገርመኒ፣ ኣገልገልቲ ኮይና። ነቲ ባዕልሃና ተሰማሚዕና ዝጀመርናዮ ክንገብሮ እንተዘይክኢልናሲ፣ ኣበይ ኢና ዘለና? Where are we? I will challenge you today. እዚ እንታይ እዩ? ባዕላና ፈቲና ተሰማሚዕና ኣፕሩቭ ዝገበርናዮ፣ ተሰማሚዕና ኸዓ ፈሪምና ዝኣተናዮ። ኣነ I challenge you. ያ፣ ንደቅና ክሰ ክነሰርሕ ከምዚ ክንገብር ይበሃል። እዚ ኩሉ ግዜ ዘከራኽር ኣብ ምሕደራ እንታይ እዩ? ገንዘብ የብልናን፣ ዓቕምና ኣይኮነን። ከምኡ ኢኻ ትሰምዕ። ዕድመይ ሙሉእ ዝሰማዕኩዎ እሱ እዩ። 30ን ገለን ዓመት። ኣነ ብምርኣይ እየ ዝኸይድ። ኩሉ ግዜ ከዓ ጸገመይ ንሱ እዩ። ምስ ሰባት ምክንያቱ ንሳቶም ኣነ ዝሪኦ ስለ ክርእዩ ኣይክእሉን እዮም። እቲ ዝመጽእ ምኽንያት ከዓ ኩሉ ግዜ ገንዘብ እዩ። ስለዚ ኣሕዋተይ፣ ኣነ ቻለንጅ ገብረኩም ኣለኹ። ከምቲ ሃና ኪዳን ኣትያ ምስ ኣምላኽ እምንቲ ዝኾነት፣ ኣነ ንስኹም ክና ነዚ ዝፈረምናሉ ወረቐት እሙናት ክንከውን። እግዚኣብሔር ይባርኩም። ያ፣ ኣብዚ ኣበርቲዐልኩም ክኸውን ይኽእል ኣይብልን፣ ግን ወረቐት እዩ፣ ክንልውጦ ኣይንኽእል ኢና። ከምኡ እዩ። ንእግዚኣብሔር ካን ከዓ ንሕና እሙናት ከይኮና ክሳይ ከነብሎ ኣይንኽእል ኢና። ሃና እምንቲ ኮይና ንእግዚኣብሔር ተገይራቶ ከም ትፍጽሞ ፈሊጣ እያ ኪዳን ኣትያቶ ምስ እግዚኣብሔር። ኣብቲ ዘይከኣል ነገር ይከኣል ስለ ዝኾነ ንኣምላኽ ኣሚና እንታይ ገይራ? ገዲፋቶ ኸይዳ ንወዳ።